ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር ትሕዝቶና ኣብ ናይ ፍቕሂ ዝምልከት ጀሚርናዮ ዘለና። ሎሚ እውን ንዑ መቐጸልታ ዝኸውን፣ ኣብቲ ዝሓለፈ ግዜ፣ ኩላ ግዜ እስልምና ዲን ናይ ጠሃራ፣ ናይ ጽሬት፣ ናይ ንጽህና ምዃኑ ኩላ ግዜ ከምቲ ብብዙሕ ኣሓዲስ፣ ከምኡ እውን ካብ ቁርኣን ልከሪም ወስያበከ ፈጠሂር ድብል፣ ካብቲ ኣዋኢል ቁርኣን ዝወረደ ሓደ ናይ ጽሬት እዩ ነይሩ ማለት እዩ። እምበኣር ኣስላማይ ኩላ ግዜ ክጸሪ ስለ ዘለዎ፣ ክጸፍፍ ስለ ዘለዎ፣ ከምኡ ድማኒ ብፍላይ ኣብ ዒባዳ ክቐርብ ከሎ፣ ኣብ ሰላት ክቐርብ እንከሎ፣ ናይ ግድን ጠሃራ ኣማሊኡ ክኣቱ ደለዎ። ጠሃራ ንኸተማልእ ድማ ክትጥንቀቐሉ ዝግብኣካ ጉዳያት ኣሎ። ኣዳብ ወይ ስርዓት ድማኒ ኣሎ። ኣብ ሽንቲ ደገ ድዩ ቀልቀል ድዩ ክትከይድ ከለኻ፣ ብፍላይ ኣብ ጎልጎል እንተ ደኣ ኮይኑ፣ ኣብቲ ግዜ ቅድም ዝነበርዎን ሕጅን ወላ ተተፈላለየ፣ ኩላ ግዜ እቲ ኣዳብ፣ እቲ ስርዓት ክማላእ ኣለዎ ማለት እዩ። ከምቲ ዝበልናዮ ኣብ መንገዲ ደቂ ሰባት ወይ ድማ ደጽልሉሉ ቦታ ኣብኡ ጉዳይካ ክትፍጽም የብልካን። ከምኡ ድማ እስትንጃእ ክትገብር እንከለኻ፣ ካብ ሰለስተ ግዜ ዘይወሓደ ጌርካ ክትጸሪ ኣለካ። ከምኡ እውን ኣብ ግዜ እስትንጃእ ካብቲ ጽሉእ ዝኾነ ወይ ድማኒ ሽንቲ ደገ ክትከይድ እንከለኻ ጉድጓድ ደለዎ ቦታ፣ ናይ ዝኾነ እንስሳ ዝነብርሉ ክኸውን ስለ ዝኽእል፣ ወይ እውን ዝጓዳእ ነገር ኣብኡ እውን ከይህሉ እውን ኣብ ጉድጓድ ኣብኡ ክትሸይን የብልካን ማለት እዩ። ከምኡ እውን ናብ ሽንቲ ቤት ክትኣቱ እንከለኻ ዚክሩላህ ዘለዎ ወይ ቁርኣን ይኹን ወይ ሓዲስ ይኹን ሒዝካ ክትኣቱ የብልካን። እዚ ሓደ ካብቲ ክማላእ ደለዎ ምስቲ ናይ ጠሃራ ማለት እዩ። እምበኣር ካብቲ ናይ ንጽህና ወይ ናይ ጠሃራ ኩላ ግዜ ኣብ ክታብቲ ናይ ፍቕሂ ድዝክርዎ፣ ከምኡ እውን ነቢ ዓለይሂ ሰላቱ ወሰላም ክንፍጽሞ ደተባብዑና ሲዋክ እዩ። ሲዋክ መወጽ ክትጥቀም ማለት እዩ። እንተ ደኣ ተኻኢሉ፣ እዚ እቲ ልሙድ ዝኾነ መወጽ፣ ብፍላይ ድማ ኣራክ፣ ሱር ናይቲ ገረብ ዝኾነ፣ ወይ እውን በዚ ሕጂ መጺኡ ዘሎ ኮልጌት በብዓይነቱ ኣሎ። ብኡ እንዳተጠቀምካ ኣፍካ ከተጽሪ፣ ኣስናንካ ከተጽሪ፣ ጥቕሚ ናይ ኣዱንያ እኮ እንተሃለዎ፣ ብዝያዳ ድማኒ ነቲ ረሱል ዓለይሂ ሰላቱ ወሰላም ዝያዳ ደተባብዑና ብዛዕባ ናይ ሲዋክ፣ ንዕኡ ድማ ንምትግባር ንያ ክትገብርን ኣብ ተግባር ከተውዕሎን ኣለካ ማለት እዩ። ጠብዓን ኣሲዋክ መወጽ ካብቲ ዓበይቲ ኣርእስትታት ድዝከረሉ ኣብ ክታብቲ ናይ ፍቕሂ ኣብ እስልምና እዩ ማለት እዩ። ሕጂ ምስዚ መጺኡ ዘሎ ናይ ቴክኖሎጂ፣ ናይ ሕክምና ድማ፣ ናይ ጽሬት፣ ናይ ኣስናን ድብል ፍሉያት ደካትራን ፍሉያት መምሃራንን ተገይሩሉ ንዕኡ ዘምህሩ ድማኒ ኣለዉ ማለት እዮም። ላኪን ቅድሚኡ ቀዲሙ ኣብ ዲንና እንታይ ዓይነት ጥቕሚ ከም ዘለዎ፣ ጽሬትን ከምኡ ድማ ሪዳ ፍቶት ናይ ረብን ከም ትረክብ ድማኒ ተገሊጹልና ማለት እዩ። هو استعمال عود أو نحوه፣ ዝኾነ ናይ ገረብ ይኹን ወይ ከምኡ ደኣ መሰለ ነስናንካ ድጽርየልካ፣ ከምኡ እውን ነቲ ሕማቕ ጨና ወዲ ሰብ ኩላ ግዜ ነዊሕ እንተ ደኣ ጸኒሑ ከይበልዐ ከይሰተየ፣ ወይ እውን ብዙሕ እንተ ደኣ ክዛረብ ጸኒሑ፣ ወይ እውን ስቕ እንተ ደኣ ኢሉ ነዊሕ፣ ቀልጢፉ ዝቀያየር እዩ ኩነታት ናይ ደቂ ሰባት ማለት እዩ። እዘን ነቲ ጽሉእ ዝኾነ ጨና ንኽጠፍኣልካ፣ ከምኡ እውን ጥዕናኻ እውን ንኽትሕሉ፣ እዚ ሲዋክ እዚ ኩላ ግዜ ከነተግብሮ ዘለና ማለት እዩ። ኣሲዋክ መስኑን ፊ ጀሚዕ ኣልኣውቃት፣ ኩላ ግዜ መወጽ ስንኻ ምጽራይ ኣብ ኩሉ እዋናት ፍቱው እዩ። ሓታ ሳኢሙ ለው ተሰወከ ፊ ሓሊ ስያምሂ ፈላ ባእሰ ቢዛሊክ፣ ወላ እውን ጸዋማይ እውን ኣብ ግዜ ጾም እውን ተተጠቀመ ወላ ሓንቲ የብሉን ማለት እዩ። ካነ ኣወሉ ነሃር ኣው ኣኺርሂ፣ መጀመርያ ንግሆ ይኹን ወላ ምስ ረፈደ ይኹን፣ ኩላ ግዜ ሲዋክ ፍቱው ዝኾነ እዩ። ወነቢ ዓለይሂ ሰላቱ ወሰላም ተርቒብ ክገብሩልና ከለዉ፣ መወጽ ክንጥቀም ያኒ ከተባብዑ እንከለዉ፣ ኣብ ግዜ ስያም ክኸውን የብሉን ኢሎም ዝኸልከልዎ የለን። እኳ ደኣ ኣብ ናይ ውዱእ ክኸውን ከሎ፣ እስትንሻቕ፣ ናብ ኣፍንጫኻ ማይ ከተጽሪ እንከለኻ፣ ሳኢም ተኾይንካ ተጠንቀቕ ኢኻ ኢሎም። ኣብ ናይ ሲዋክ ግን ኣብ ዝኾነ ይኹን እዋን ስለ ዝኾነ፣ ጥራሕ ኣነቢ ዓለይሂ ሰላቱ ወሰላም መወጽ ክንጥቀም እዮም ኣዚዞምና። ኣብ ሓዲስ ኣነቢ ዓለይሂ ሰላቱ ወሰላም እንታይ ኢሎም? ኣሲዋክ ኢሎም መጥሃረቱን ሊልፈም መርዳቱን ሊረብ ኢሎም። እዚ መወጽ እዚ ብዙሕ ጥቕምታት ዘለዎ እዩ። ሓደ መጥሃረቱን ሊልፈም ኢሎሞ፣ ኣፍካ የጽርየልካ። ከምኡ ድማ መርዳቱን ሊረብ፣ ረቢ ድማ ይረድየልካ ማለት እዩ። ከምኡ እውን ነቢ ዓለይሂ ሰላቱ ወሰላም ኣብ ሓዲስ ሰሒሕ እንታይ ኢሎም? ለውላ ኣን ኣሹቀ ዓላ ኡመቲ ለኣመርቱሁም ቢሲዋክ ዒንደ ኩሊ ሰላት ኢሎም። ንህዝበይ ንኡመተይ ከየሸግሮም ኢለ ደኣ እምበረ፣ ኣብ ኩሉ ነፍሲ ወከፍ ሰላት ክመጽእ እንከሎ መወጽ ምጥቃም ግዴታ ምገበርክዎ ነይረ፣ ከይሽገሩ ኡመተይ ደኣ ኢለ እምበር ኢሎም ነቢ ዓለይሂ ሰላቱ ወሰላም። ኢዘን እዚ ሲዋክ እዚ ካብቲ ዓበይቲ ፈዋኢድ ዘለዎ እትባዕ ሱነት ነቢ ሰለላሁ ዓለይሂ ወሰለም እዩ። ብዝያዳ ኸ መዓሰይ ፍቱው ይኸውን እዚ መወጽ ምጥቃም እንተ ደኣ ተባሂሉ፣ ወይተኣከዱ ዒንደል ውዱእ፣ ውዱእ ክትገብር ከለኻ ሲዋክ ክትጥቀም ሓደ ካብቲ ፍቱው ዝኾነ እዩ። ወዒንደል ኢንቲባሂ ሚነ ኖም፣ ደቂስካ ጸኒሕካ ምስ ተሳእካ ድማ ነቢ ዓለይሂ ሰላቱ ወሰላም ሲዋክ ይጥቀሙ ነይሮም። ደቂስካ ጸኒሕካ ትስእ ምስ በልካ፣ ኣስናንካ ትምውጽ። ወዒንደ ተገዩር ራኢሓቲል ፈም፣ ጨና ናይ ኣፍካ እውን ክቕይር እንከሎ ድማ ኣብቲ ግዜ እቲ እውን ትጥቀም መወጽ ማለት እዩ። ወዒንደ ቂራኣቲል ቁርኣን፣ ቁርኣን ክትቀርእ ከለኻ ድማ መወጽ ክትጥቀም ካብቲ ፍቱው ዝኾነ እዩ። ወዒንደ ሰላት፣ ሰላት ክትሰግድ እንከለኻ እውን ፍቱው ዝኾነ እዩ። ወከዛ ዒንደ ድኹሊል መስጅዲ ወልመንዝል፣ መስጊድ ክትኣቱ ከለኻ፣ ገዛ ክትኣቱ እንከለኻ እውን እዚ ሲዋክ እዚ ክትጥቀም ካብቲ ፍቱው ዝኾነ እዩ። ሊሓዲስ ኣልሚቅዳም እብኒ ሹረይሕ፣ ሓዲስ ኣለና። ሚቅዳም እብኒ ሹረይሕ እንታይ ኢሎም? ዓን ኣቢሂ ሰኣልቱ ዓኢሻ፣ ንስትና ዓኢሻ ሓቲቶማ። ቁልቱ ቢኣይ ሸይእን ካነ የብደኡ ነቢዩ ሰለላሁ ዐለይሂ ወሰለም፣ ገዛ እትው ምስ በሉስ ኣነቢ ዐለይሂ ሰላቱ ወሰላም እንታይ ይጥቀሙ ነይሮም፣ እንታይ ይገብሩ ነይሮም? መጀመርያ እትው ምስ በሉ ኣብ ገዛ ምስ በልዎን፣ ኢዛ ደኸለ በይተሁ ቃለት ብሲዋክ፣ መጀመርያ መወጽ እዮም ድምውጹ ነይሮም ኢለና ስትና ዓኢሻ ኩነታት ናይ ረሱል ክገልጻ ከለዋ። ኢዘን ወየተኣከዱ ከዛሊክ ዕንደ ጡል ስኩት፣ ነዊሕ እንተ ደኣ ስቕ ኢልካ ጸኒሕካ ከይተዛረብካ፣ ኣብዚ ግዜ እዚ እውን ፍቱው ይኸውን። ወሰፍረት ኣስናን፣ ኣስናን ድማ ክብጭው እንተ ደኣ ጀሚሩ እውን፣ እዚ እውን ናይ ግዲ ፍቱው ዝያዳ ይኸውን መወጽ ክትጥቀም። ከምዚ ዝረኣናዮ እዚ ብዙሕ ኣሓዲስ ኣለና ነዚ ጉዳይ እዚ ዘተባብዕ ማለት እዩ። ወካነ ረሱሉላሂ ሰለላሁ ዐለይሂ ወሰለም ኢዛ ቃመ ሚነል ለይል የሱሱ ፋሁ ዝብል ኣሎ። ነቢ ዐለይሂ ሰላቱ ወሰላም ለይቲ እንተ ደኣ ተሲኦም፣ መጀመርያ የሹሱ ፋሁ፣ የሹሱ ማለት ይፍሕፍሕዎ ማለት እዩ። ኣጸቢቖም የጽርይዎ ነይሮም ኣስናኖም፣ ከምኡ ድማ ክሳብ መልሓስ፣ ስጋብ ውሽጢ ደሎ የጽርይዎ ነይሮም። የሹሱ ፋሁ ብሲዋክ። ወልሙስሊም ማእሙሩን ዕንደ ልዕባደቲ ወተቀሩብ ኢለላህ፣ ኩሉ ናብ ረቢ ዘቀራርብ ስራሓት ክትሰርሕ እንተ ደኣ ደሊኻ፣ ሲዋክ ፍቱው ዝኾነ እዩ። ምኽንያቱ ናብ ዒባዳ ክትቀርብ ከለኻ ጸሪኻ፣ ጸፊፍካ፣ ጠሃራኻ ኣማሊእካ ኢኻ ብፍላይ ናብ ሰላት ትቐርብ ማለት እዩ። ጠብዓን ቢማ የኩን ይብሉ፣ እቲ ፍቱውሲ ወይ ብምንታይ እቲ ሲዋክ ወይ እቲ መወፅ ክትጥቀም ዘለካ ይብሉ። ዩሰኑ ኣን የኩነ ተሰውክ ቢዑድን ረጥብ፣ ልምሉም ዝኾነ፣ ልስሉስ ዝኾነ ብኡ ጌርካ ክትጥቀም እዩ እቲ ዝተፈተወ እዩ ማለት እዩ። ጥሉል እንተ ደኣ ኮይኑ ኩላ ግዜ እንዳተበታተነ እውን ኣብ ስናንካ ወይ ኣብ ኣፍካ እውን ኣየሸግረካን እዩ። እዘን ጠሊ ዘለዎ ልምሉም ዝኾነ ክትጥቀም እንከለኻ ዝበለጸ እቲ መወፅ። ወላ የጅረሕ ኣልፈም፣ ነዓም፣ ኣፍካ እውን ወይ ኣብ ስናንካ ግርጻንካ ይኹን ወይ እውን መልሓስካ ይኹን፣ ስለዚ ክሃስየካ ኣይክእልን እዩ። ፈኢነ ነቢየ ሰለላሁ ዐለይሂ ወሰለም ካነ የስታኩ ቢዑዲ ኣራክ። ዑድ ኣራክ እዚ ሸጀር እዩ፣ ካብተን ኣግራብ እዩ። ብኡ ገይሮም ይጥቀሙ ነይሮም ኣነቢ ዓለይሂ ሰላቱ ወሰላም። ኣልከባስ ይብልዎ ድማ ነቲ ኣልዑድ። ብፍላይ ድማ ኣግራብ ኣሎ፣ ነዊሕ ሰራውር ዘለዎ፣ ተጠንቂቕካ ካብቲ ናይ ስሩ ትወስድ፣ ምስ ወሰድካዮ መሊሱ እዩ ድጥጥዕ፣ ብፍላይ እንድሕር ደኣ ደፊንካዮ መሊሱ እዩ ድወፅእ ማለት እዩ። እዚ ዓይነት እዚ ኣራክ ዝበሃል ዝተፈትዎ እዩ ማለት እዩ። ወለሁ ኣን የተሰወክ ብየዲህ ልዩምና ኣው ልዩስራ፣ ከምኡ እውን እንተደይ ረኺብካ እውን ወይ ኮልጌት ይኹን ወይ ካሊእ ነገር ብእዳውካ እውን ኣጻብዕትኻ እንዳእተኻ እውን ክትፍሕፍሖ እቲ ኣስናንካ ፍትው እዩ። ፈልኣምሩ ፊ ሃዛ ዋስዕ። ብዝኾነ ኣሃም ሸይ እቲ ቀንዲ ዝድለይ እንታይ እዩ? ክጸርይ ኣለዎ ኣስናንካ ብምሉእ ኣፍካ ማለት እዩ። ፈኢን ለም የኩን ዕንደሁ ዑዱን የስታኩ ብሂ ሓለ ልውዱእ ኣጅዛኣሁ ተሰውኩ ብእስቡዕሂ። እንተ ደኣ ውዱእ ክትገብር ከለኻ እውን፣ እንተ ደይ ረኺብካ እውን፣ ብኢደ ጻብዕትኻ ኣእቲኻ እውን፣ ድርስ ወይ ኣጽሪ ከተብሎ እውን ዝተፈተወ እዩ ይብሉ ዑለማ። ጠብዓን ዓሊ ብን ኣቢ ጣልብ ኣብ ሲፈት ውዱእ ናይ ነቢ ክገልጹ እንከለዉ ከምኡ ገይሮም ኣጻብዕቶም፣ ዓባይ ዓባይቶን በማልከተትን ገይሮም፣ ያኒ የጽርዩ ነይሮም ኣስናኖም። ጠብዓን ፈዋኢድ ወይ ጥቕምታት ናይ መወጽ ብዙሕ እዩ። ወሚን ኣሃሚሃ ማ ወረደ ልሓዲስ ኣሳብቕ። እቲ ቀንዲ እቲ ኣሓዲስ ክንሰምዖ ዝጸናሕና ንዕኡ ተተግብሮ ኣለኻ ማለት እዩ። ኣነሁ መጥሃረቱን ሊልፈም፣ ኣፍካ፣ ጥዕናኻ ትሕልወሉ ናይ ኣዱንያ ጥቕሚ ማለት እዩ። መርዳቱን ሊረቢ ፊል ኣኺራ፣ በታ እትባዕ ናይ ረሱል፣ ረሱል ኣዚዞሞ እዮም ኢልካ ነታ ሱና ናይ ረሱል ክትረክብ ኢልካ ምፍጻምካ ድማ ኣብ ናይ ኣኼራ ድማ ኣጅሪ ትረክብ። እዘን ክልተ ጥቕሚ ኣለዎ፣ ናይ ኣዱንያን ናይ ኣኼራን ኢኻ ትጥቀም ዘለኻ ማለት እዩ። እንተ ደኣ ከምዚ ኮይኑ፣ የንበቂ ሊልሙስሊም ኣን የተዓሃድ ሃዚህ ሱና፣ ነዛ ሱና እዚኣ ኣብ ተግባር ንኸተውዕላ ክትጽዕር ኣለካ፣ ክትገድፎ የብልካን ማለት እዩ። ምኽንያቱ ብዙሕ ፈዋኢድ፣ ብዙሕ ጥቕምታት እዩ ዝርከቦ። ገለ ገለ ስንፍና ዘለዎ ሰብ ኣሎ፣ ከይመወጸ ሓደ መዓልቲ፣ ክልተ መዓልቲ፣ ሰሙን ድጸንሕ። እዚ ካብ መጠን ንላዕሊ ስንፍና እዩ ወይ ድማ ክኸውን ደይብሉ እዩ። ኩላ ግዜ ንግሆን ምሸትን መወጽ ክትጥቀም እዩ ዘለካ ማለት እዩ። ከምኡ እውን ዝኾነ ይኹን ድኻም ገለ እንተ ደኣ ተሰሚዑካ እውን ዝያዳ ነሻጥ ይህበካ እዩ፣ የበራብረካ እዩ ክትጥቀም እንከለኻ መወጽ። ብፍላይ እንተ ደኣ ተታኺስካ እሞ ድማ ዝኾነ ነገር ስራሕ ሃልዩካ ኮይኑ መወጽ ክትጥቀም ከለኻ ዝያዳ ነሻጥ ይህበካ ወይ ድማ የበራብረካ እዩ። ወነቢ ዓለይሂ ሰላቱ ወሰላም ግዴታ ፈርድ እውን ክገብርዎ ኢሎም ነይሮም፣ መሸቃ ደኣ ፈሪሖምልና፣ ከይንሽገር ደኣ፣ ከይንጻበብ፣ ንዓና ከየሸግሩና ደኣ ደልዮም እምበር፣ ነቢ ዓለይሂ ሰላቱ ወሰላም ግዴታ ምገበርክዎ ነይሮ ኢሎም ነቢ ዓለይሂ ሰላቱ ወሰላም። ኢዘን ብዙሕ ፈዋኢድ፣ ብዙሕ ጥቕምታት ዝርከቦ ስለ ዝኾነ፣ እዚ ሓደ ካብቲ ሱነን ክተርፍ ዘይብሉ ማለት እዩ። ካሊእ ካብቲ ናይ ንጽህና ኣብዚ ናይ ፍቕሂ ዝዝክርዎ ድማ ሱነን ልፊጥራ ማለት እዩ። ያዕኒ ተፈጥራዊ ዝኾነ፣ ባዕሉ እውን እታ ነፍስኻ ቃሕ ዝብላ ዝኾነ እዩ። ምኽንያቱ ረበል ዓለሚን ዝፈትዎ ነገር ስለ ዝኾነ፣ ሱነን ልፊጥራ ዝበሃል ኣሎ፣ ኺሳል ልፊጥራ ድብልዎ ጉዳይ እውን ኣለና ማለት እዩ። ኣለቲ ፈጠረ ላሁ ኣናስ ዓለይሃ ወስተሓበሃ ለሁም ሊየኩኑ ዓላ ኣሕሰኒ ሃይኣ። ጽቡቕ፣ ከምቲ ረቢ ዝፈትዎ ብንጽህና ብጽሬት ምእንቲ ክትከውን፣ ካብቲ ፍቱው ዝኾነ ሱነን ልፊጥራ ዝበሃል ኣሎ። ሓሙሽተ ነገራት ኣሎ። ፍቱው ዝኾነ ምስ ናይ ንጽህና ዝተተሓዘ ማለት እዩ። ቃለ ረሱሉላሂ ሰለላሁ ዐለይሂ ወሰለም፣ ኸምሱን ሚነል ፊጥራ ኢሎም። ሓሙሽተ ነገራት ኣለዋ ካብተን ፊጥራ ድኾና ኢሎም። ኣልእስትሕዳድ ወልኺታን ወቀሱ ሻርብ ወነትፉ ልእብጢ ወተቅሊም ልኣዛፍር። እዚ እስትሕዳድ ኣብ ዓውራኻ ዝርከብ ጸጉሪ ኩላ ግዜ ነዊሕ ግዜታት ክጸንሕ የብሉን፣ ክትሰዶ ኣለካ እቲ ጸጉሪ። ወልኺታን ከምኡ ድማ ምኽንሻብ፣ ብፍላይ ድማ ንወዲ ተባዕታይ ክኸውን ከሎ ማለት እዩ። ከምኡ እውን ነትፍ ኣልኢብጥ ኣብ ትሽትሽካ ደሎ ድማ ጸጉሪ ድማ ክትሰዶ ኣለካ። ወተቅሊም ኣልኣዛፍር ጽፍርኻ ድማ ምሕጻር፣ ጽፍርኻ ተሕጽሮ ኩላ ግዜ ክነውሕ የብሉን። እዚ ካብቲ ሱነን ልፊጥራ ድኾነ እዩ። እስትሕዳድ ጠብዓን ወሁወ ሓልቅ ኣልዓና ወህየ ሻዕሩ ናብት ሓውለ ልፈርጅ፣ ኣብ ዓውራኻ ዘሎ ጸጉሪ ክትሰዶ እዩ ዘለካ። ሱምያ ቢዛሊካ ሊስትዕማል ልሓዲድ። እስትሕዳድ ድበሃልሲ ጠብዓን እቲ ላማ ድዩ ወይ ሓጺን ነገር ገይሮም ይሰድዎ ስለ ዝነበሩ ምስ ሓዲድ ዝተተሓዘ እስትሕዳድ ይበሃል ማለት እዩ። ብኻሊእ እውን ብደይ ብኡ እውን ካሊእ ነገራት እንተ ደኣ ነቲ ጸጉሪ ክልቅቆ ክሰዶ ዝኽእል እንተ ደኣ ኣሎ ኮይኑ እውን ክትሰድድ ኣለካ ማለት እዩ። ወልኺታን ወሁወ ኢዛለቱ ልጅልድ ለቲ ትቐጢ ልሓሸፋ። ኩላ ግዜ ምኽንሻብ ንጽሬት ዝሕልው እዩ፣ ብፍላይ ኣብ ናይ ወዲ ተባዕታይ ማለት እዩ። ምኽንያቱ ጠሃራኻ ሙሉእ ኣይኮነልካን እዩ እንተ ደኣ ኺታን ደይብልካ ኮይኑ ማለት እዩ። እዚ ድማ ገና ቆልዓ ብንእሽትኡ እንከሎ፣ ከይዓበየ እንከሎ ቅልጥፍ ኢልካ ከተኸንሽቦ፣ እዚ ካብቲ ፍቱው ዝኾነ እዩ ማለት እዩ። ጠብዓን ፊ ሓቂ ሪጃል ንሰብኡት ዋጅብ እዮም ድብሉ ዑለማ፣ ግዴታ እዩ። ንደቂ ኣንስትዮ ድማ ሱና ወመክሩማ እዩ ይብሉ ማለት እዮም። ጠብዓን እንታይ እቲ ፋኢድኡ እንተ ደኣ ኢልካ፣ ኩላ ግዜ እንተ ደኣ ኺታን መኽቱን እንተ ደኣ ኮይኑ ሓደ ሰብ፣ እቲ ጠሃርኡ ጽፉፍ እዩ ዝኾነሉ ማለት እዩ። ኣብ ሽንቲ ደገ ክኸይድ ከሎ ዝኾነ ይኹን ተረፍ መረፍ ከምኡውን ርስሓት ድማ ኣይእክበልካን ማለት እዩ። ጠብዓን ካብቲ ፍሉጥ፣ ኣብ ሻውዓይ መዓልቲ ክኸውን ከሎ ዝተወለደ ህፃን፣ ቅልጥፍ ኢልካ ብቐሊሉ እውን ክሓውየሉ ስለ ዝኽእል፣ እቲ ዝበለጸ ኣብ ሻውዓይ መዓልቲ እዩ ኺታን ወይ ድማ ንምኽንሻብ ፍቱው ዝኾነ። ከምኡ እውን ቀስ ኣሻርብ ወኢሕፋኡሁ ወሁወ ልሙባለቀቱ ፊ ቀስሂ። ኩላ ግዜ ኣብ ልዕሊ ከንፈር ካብ ትሕቲ ፍንጫኻ ዘሎ እዚ ጭሕሚ፣ እቲ ልሕያ እዩ ደኣ ኩልኩል ክትሰድድ ደኣ እምበሪ፣ ካሊእ ክትሰዶ ከለኻ እዚ ተጀሙል ወነዛፋ እዩ። ወሙኻለፈተን ሊልኩፋር፣ ዘንውሑ ኣለዉ ሸነብ ናቶም፣ እዚ እቲ ካብቲ ጽሉእ ዝኾነ ማለት እዩ። ኩላ ግዜ ኣሕጽር ከተብሎ እዩ ዘለካ። ወሊሃዛ ወረደት ኣልኣሓዲስ ኣሰሒሓ ፊ ልሓሲ ዓላ ቀስሂ ወኢዕፋኢ ልሕያ። ጭሕምኻ ኩላ ግዜ ክትጽርዮ፣ ክትንከባኸቦ፣ ክትገድፎ እዩ ዘለካ፣ ኢክራም ክትገብረሉ ኣለካ ማለት እዩ። ኣማ ሸዋርብ እንተ ደኣ ኮይኑ ግን፣ ኩላ ግዜ ክትሰዶ፣ ክተሕጽሮ እዩ ዘለካ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ኣብ ሓዲስ እንታይ ኢሎም? ጁዙ ኣሸዋርብ ኢሎም፣ ወኣርኹ ኣሊሓ። ጭሕምኻ ኩላ ግዜ ክትገድፎ ኣለካ፣ ክትምሽጦ፣ ክትንከባኸቦ እዩ ዘለካ፣ ክትላጽዮ የብልካን። እዚ ሚነ ሱና እዩ ማለት እዩ። ኣማ ሸዋርብ ላኪን ክትሰዶ እዩ ዘለካ። ወኻሊፉ ልመጁስ ኢሎም። ከምኡ እውን ኻሊፉ ልሙሽሪኪን ወፊሩ ልሓ ወኣሕፉ ሸዋርብ ድብል ብዙሕ ኣሓዲስ ኣለና ማለት እዩ። ከምኡ እውን ካብቲ ንጽርየት ንንጽህና ሓጋዚ ዝኾነ ድማ ተቅሊም ኣልኣዛፍር እዩ። ኣጻፍርካ ኩላ ግዜ ከተሕጽሮ እዩ ዘለካ። ወሁወ ቀሱሃ ቢሓይሱ ላ ተትሩክ ሓታ ተጡል፣ ክሳብ ነዊሕ ዝኸውን ክትጸንሕ የብልካን። ኩላ ግዜ ኣብ ጅምዓት ክኸውን ከሎ ክትጸራረይ፣ እቲ ኣድላይ ዘይኮነ ብሰውነትካ ደሎ ክትሰዶን ክትጸፍፍን ክትጸርይን እዩ ደለካ። ተቅሊም ኣልኣዛፍር ሓደ ካብቲ ሱና ምሕጻሩ ማለት እዩ። ከምኡ እውን ነትፉል ኢብጥ ኣብ ትሽትሽካ ደሎ ድማኒ ክትቅንጥቦ፣ እቲ ጸጉሪ ከተጽርዮ ኣለካ። ምኽንያቱ ኩላ ግዜ ምስ ስራሕ፣ ምስቲ ረሃጽ ጨና እውን ስለ ዝገብር፣ እዚ ሓደ ካብቲ ናይ ዲንና ድእዝዘና ናይ ጽሬት፣ ናይ ንጽህና ሓደ ካብኡ እዚ ሱነን ልፊጥራ እዩ ማለት እዩ። ጠብዓን ምስዚ ሱነን ልፊጥራ ፍቱው ዝኾነ ዑለማእ ዝዝክርዎ እውን ኣሲዋክ፣ ሲዋክ መወፅ ምጥቃም ከምቲ ዝበልናዮ፣ ወስትንሻቅ ልማእ፣ ማይ ኣብ ውዱእ ጥራሕ እውን ደይኮነ ኣብ ንግሆ ኣብ ምሸት እውን ማይ ብፍንጫኻ እናሰሓብካ ከተውፅኦ ንደገ ከተፅርዮ ብዙሕ ንጥዕና እውን ሓጋዚ እዩ። ወሓደ እውን ካብቲ ሱነን ልፊጥራ እዩ። ኣልስትንሻቅ ወልመድመዳ፣ ከምኡ ድማ ኣፍካ ክትጉፅጉፅ ከተፅሪ ማለት እዩ። ወቀስል ኣልበራጅም፣ ኣልበራጅም ኩሉ ኣብ ዝባን ኣእዳውካ ደሎ ማለት እዩ፣ እቲ መተዓፃፀፊ ዘሎ ንዑ ድማኒ ኩላ ግዜ ረስሓት ክእክብ ስለ ዝኽእል ንዑ እውን ከተፅርዮ ኣለካ። ከምኡ እውን ኣልእስትንጃእ፣ ኣልእስትንጃእ ሽንቲ ደገ ከይድካ ክትህወኽ የብልካን፣ ኣፅፊፍካ፣ ከምኡ እውን ብዝተኸኣለካ ማይ ተተረኺቡ ብማይ ጌርካ፣ ማይ ተዘይተረኺቡ ብመንዲል ብወረቐት ጌርካ ክትፀፍፍን ክትፀርይን እዩ ደለካ። ወሊሃዛ ኣብ ገለ ኣሓዲት ኣሎ፣ ዓሽሩን ሚነል ፊጥራ ድብል፣ 10 ካብ ፊጥራ እዩ ዝብል ኣሎ። ንሱ ድማኒ ቀሱ ሻርብ፣ ከም ዝበልናዮ ሸዋርብ ክትሰዶ ማለት እዩ፣ ወይ ከተሕፅሮ፣ ቀስ፣ ወኢዕፋእ ኣለሕያ፣ ፅሕምኻ ከተንውሖ፣ ከምኡ ድማ ክትንከባኸቦ፣ ወሲዋክ፣ መወፅ ክትጥቀም፣ ወስትንሻቅ ቢልማእ፣ ማይ ብፍንጫኻ እናሰሓብካ ንደገ ንኸተውፅእ፣ ወቀሱ ኣልኣዛፊር፣ ኣፃፍርካ ከተሕፅር፣ ወቀስል ኣልበራጅም፣ ኣብ ዝባን ኣእዳውካ ኣብቲ መተዓፃፀፍታት ደሎ ንዑ ድማ እንዳፋሕፋሕካ ከተፅርዮ፣ ወነትፊል ኢብጥ፣ ኣብ ትሽትሽካ ደሎ ክትቅንጥቦ፣ ፀጉሪ ማለት እዩ። ወሓልቁል ዓና፣ ኣብ ዓውራኻ ዘሎ ክትሰዶ ፀጉሪ ማለት እዩ። ወንቲቃስ ኣልማእ፣ ያዕኒ ልእስትንጃእ፣ እስትንጃእ ድማ ክትጥቀም። እዚ ኩሉ እዚ ምስ ምንታይ ዝተተሓዘ እዩ እንተ ኢልካ፣ ምስ ናይ ጠሃራ እዩ ማለት እዩ። እዚ እንታይ እዩ ደረዳኣና? ዲንና ዲን ናይ ጠሃራ ናይ ፅርየት እዩ። ወስያበካ ፈጣሂር ድብል ኣብቲ መጀመርያ ዋሒ ክወርድ እንከሎ ካብቲ ነቢ ዓለይሂ ሰላቱ ወሰላም ዝተኣዘዝዎ ወስያበካ ፈጣሂር ድብል፣ ጠሃራ ካብቲ ምልክት ናይ ኢማን እዩ። ኣጠሁር ሸጥሩል ኢማን ኢሎም ነቢ ዓለይሂ ሰላቱ ወሰላም። ጠሃራ ፍርቂ ናይ ኢማን እዩ። ጠሃራ ክትፈቱ፣ ኩላ ግዜ ውዱእ ነይሩካ፣ ውዱእካ ክፈርስ ከሎ ቀልጢፍካ ውዱእ ክትጅድድ፣ ጠሃራኻ ከተማልእ፣ እዚ ካብቲ ኣብ እስልምና ፍቱው ዝኾነ፣ ኣስላማይ ክሕልዎ ክጥቀመሉ ዘለዎ ጉዳያት እዘን 10፣ ከምኡ እውን ብሓፈሻ ኣብ ክዳንካ በለባብሳኻ ይኹን፣ ከምኡ እውን ማለት ጸጸኒሕካ ኣፍካ ከተጽሪ፣ ከምኡ እውን ካብቲ ክልኩል ዝኾነ ሓደ እውን ኣሎ፣ ሽጉርቲ፣ ጻዕዳ ሽጉርቲ እውን እንተ ደኣ በሊዕካ እውን ምስ ሰብ ክትሕወስ የብልካን፣ ክሳብቲ ጨና ካብ ዝኸደልካ ማለት እዩ። እዚ ኩሉ ክትሪኦ እንከለኻ ኣበየናይ ዝተመርኮሰ እዩ እንተ ደኣ ኢልካ፣ ምስ ናይ ንጽህናን ምስ ናይ ጽሬትን። ሕጂ ብዙሓት ከም ደካትራ ኮይኖም ተማሂሮሞ ጽሬት ሓልዉ ክብሉ ከለዉ፣ ኣብ ሸሪዓና፣ ኣብ ክታብትና ኩሉ መሊኡ ኣሎ ኣብዋብ ጠሃራ ድብል፣ ባብ ናይ ጠሃራ። እኳ ደኣ እቲ ድሰፍሐ ኣብ ክታብቲ፣ ኣብ መጻሕፍትና ዘሎ፣ ኣብ ክታብትና ሰፊሩ ዘሎ ናይ ቅድሚ ሰላት ምእታውና እቲ ድበዝሕ ክፍልታት ድሕዞ ናይ ጠሃራ እዩ ማለት እዩ። እዘን ጠሃራ ኣስላማይ ክሕሉ፣ ክጸሪ፣ ካብ ነጃሳ ክርሕቕ፣ እዚ እዩ እቲ መለለዪ ናይ ዲንና ማለት እዩ። ዲንና ኩላ ግዜ ዲን ናይ ጠሃራ እዩ፣ ከምቲ ኩላ ግዜ ንብሎ። ወረቢ ስብሓንሁ ወተዓላ ጣሂሪን ክንከውን ዛሂረን ወባጢና ረቢ ይወፍቐና። ወላሁ ኣዕለም። ወሰለ ላሁ ወሰለመ ዓላ ነቢይና ሙሐመድ።